ምርኣይ ምእማን እዩ ክበሃል ሰሚዕኹም ትፈልጡ ዶ? ኣነ ኸኣ ነግረኩም ኣለኹ። ምርኣይ ምእማን ደይኮነ፣ ምርኣይ ምርግጋጽ እዩ። ምርግጋጽን ምእማንን ክልተ ዝተፈላለየ ነገር እዩ። እምነት ካልእ ነገር እዩ። ስለ ዝረኣኻ ኣይኮንካን ትኣምን። እንድሕር ርኢኻዮ ሓደ ነገር ተረጋግጾ ኢኻ እምበር ትኣምኖ ኣይኮንካን። ብዙሓት ሰባት ምእማንን ምርግጋጽን ክልቲኡ ፈላልዮም ኣይርእይዎን እዮም። ሎማዓንቲ ብዛ ቪድዮ እዚኣ እምነት ማዕረ ክንደይ ጠቓሚ ኣብ ህይወትና ምዃኑ ክንርኢ ኢና። ከመይ ጌርና ከም ንጥቀመሉ ኸኣ ክንርኢ ኢና ማለት እዩ። እምነት ኣብ ህይወትና ኣዝዩ ኣገዳሲ ዝኾነ መሳርሒ እዩ። ኩሉ ነገራትና ብእምነትና ኢና ንልክዖ። እቲ ንኸዶ ጉዕዞ፣ እቲ ንበጽሖ ደስቲኔሽን እውን በቲ ዘለና እምነት ዝተወሰነ ዝተገደበ እዩ። ልክዕ ከም ፊልተር ወይ ከዓ ልክዕ ከም መንፊት እዩ። ሎማዓንቲ እምነት ማዕረ ክንደይ ኣብ ህይወትና ሓጋዚ ከም ምዃኑ ወይ ከዓ ወሳኒ ምዃኑ፣ እምነትና ነቲ ዝደለናዮ ንኽንበጽሕ ከም ዝሕግዘና ብዙሕ ነገራት ጠቒሰ ከርእየኩም እየ። መጀመርያ ግን ልዕሊ ዝኾነ ነገር ግን ሓደ ነገር ክንርእዮ ዝደለዮ ነገር ኣሎ። እሱ ኸዓ መጽሓፍ ቅዱስ ብዛዕባ እምነት እንታይ ከም ዝብል ክትፈልጥዎ ወይ ከዓ ክትርእይዎ ደለኹ። ኣብ ዕብራውያን ድሕር ከይድኩም ከተንብዎ ደሊኹም፣ ኣብ መጽሓፍ ቅዱስ ዕብራውያን ምዕራፍ 11 ብምሉእ እቲ ምዕራፍ ብዛዕባ እምነት እዩ ዝዛረብ። እታ ናይ መጀመርያ ግን ከንብበልኩም እንታይ ከም ትብል፣ ኦኬ? እታ ናይ መጀመርያ ንርኣያ እሞ ድሕሪኣ ካብኡ ተበጊስና ብዙሕ ነገራት ክንዛረብ ኢና። እምነት ተስፋ ስለ ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ብኣ እዩ ነቶም ዓበይቲ እተመስከረሎም። ዓለም ብቓል ኣምላኽ ከም ዝተፈጠረት፣ ከምኡ እውን እቲ ዝረአ ካብ ዘይረአ ከም ዝኾነ ብእምነት ነስተውዕሎ ኣሎና ይብል። ኦኬ፣ ሕጽር ብዝበለ እንታይ እዩ ዝብል ዘሎ መጽሓፍ ቅዱስ? እቲ ብምሉኡ ዝረአ ነገር ካብቲ ዘይረአ ነገር እዩ ዝመጸ። ምእማን ከኣ ነቲ ዘይረአ ነገር፣ ነቲ ከም ዘየለ ዝመስል ዘይረአ ነገር ከም ዘሎ ጌርካ ምቕባል፣ ከም ዘሎ ጌርካ ምእማን እዩ ዝብል። ኣብ ህይወትና ብዙሕ ነገራት ክንገብር ዘኽእለና እምነትና እዩ። ኣብቲ ነገር እቲ ዘለና እምነት እዩ። እንድሕር ኣብ ሓደ ነገር ዘለና እምነት ጽቡቕ ኮይኑ ወይ ከኣ ሰፊሕ ዓቢ እምነት እንድሕር ኣለና ኮይኑ፣ ናይቲ እምነትና ልክዕ ከኣ ኢና ኣብ ህይወትና ውጽኢት ንረክብ። እምነት ማለት ልክዕ ከም መንፊት እዩ። ንገብሮም ንሓስቦም ነገራት ብምሉኦም ልክዕ ከም መንፊት ብእምነትና ነፊና ኢና ናብቲ መሬት ነውርዶ ወይ ከኣ ናብቲ ዝቕጽል ነገር ነሰጋግሮ። እስከ ሕሰብዎ እሞ፣ ሓደ ሰብ ገዛ ክሰርሕ ደልዩ ብዙሕ ኩንታላት ሑጻ ከኣ ገዚኡ። ግን ነቲ ሑጻ ዝነፍየሉ መንፊት እንድሕር ኣዝያ ከምዚ ናይ ሕሩጭ መንፊት ዝነኣሰት እንድሕር ኮይና፣ እዚ ኩሉ ኩንታላት ምናልባት ሓንቲ ፌስታል ጥራይ እያ ክትወጽኦ ትኽእል። በዛ ሓንቲ ፌስታል ከኣ እቲ ዝደልዮ ገዛ ክሰርሕ ኣይክእልን። እንተኾነ ግን እንድሕር እቲ ክነፍየሉ ኣምጺእዎ ዘሎ መንፈይ ዕብይ ዝበለ ግፍሕ ዝበለ መንፈይ ኣምጺኡ ግን ብዙሕ ነገራት ነፍዩ ከውጽእ ይኽእል እዩ። እምነትና ከኣ ልክዕ ከምኡ እዩ። ዝኾነ ነገር ቅድሚ ምግባርኩም እምነትኩም ፈትሹ። ኣነ ከምኡ እየ ዝገብር። ቅድሚ ዝኾነ ነገር ምግባረይ መጀመርያ እምነተይ እየ ዝፍትሽ። ኦኬ፣ ሓደ ነገር ክገብር ደልየ ኣለኹ። እዚ ነገር እዚ ክገብሮ እንድሕር ኮይነ መጀመርያ ከም ዝገብሮ ኣነ ይኣምን ድየ? እቲ ነገር እቲ ብሰባት ኣእምሮ ክንርድኦ ዘይንኽእል ክኸውን ይኽእል እዩ። ምናልባት ካልኦት ሰባት እውን ዘይክርድእዎ ክኸውን ይኽእል እዩ። ንኻልኦት ሰባት እውን ሼር ምግባር ዘይከድልየና ክኸውን ይኽእል እዩ። እንተኾነ ግን እቲ ነገር እቲ ቅድሚ ናብ ተግባር ምግባርና ወይ ከዓ ክንሰርሖ ወይ ከዓ ክንገብሮ ቅድሚ ምፍታንና መጀመርያ ክንፍትሾ ዘለና ነገር እንድሕር ሃልዩ እምነትና እዩ። እቲ ነገር እቲ ከም ዝኸውንስ ንኣምን ዲና? ናይ ሰባት ህይወት ዝፈላልዮ እምነቶም እዩ። ሓደ ነገር ርእዮም፣ ሓደ ነገር ሰሚዖም ብሓንሳብ ኮይኖም ናይ ክልቲኦም እዞም ሰባት እዚኦም ግን እምነቶም ርድኢቶም ዝተፈላለየ ስለ ዝኾን እቲ ውጽኢቶም ወይ ከዓ እቲ ዝነገርዎ ዝርድእዎ ነገር ከዓ ዝተፈለየ ይኸውን። ሓደ ዝገርም ስቶሪ ክነግረኩም። ኣብ 1950 ኣከባቢ ብጉያ ሓደ መጽናዕቲ ተኻይዱ ነይሩ። እሱ ኸኣ እንታይ ዝብል እዩ? ሓደ ሰብ ጎዩ፣ 1 ማይል ጎዩ ንክበጽሕ ካብ 4 ደቂቕ ንታሕቲ ክበጽሕ ኣይክእልን እዩ ዝብል እዩ ነይሩ። እታ ሊሚት ተገይራ ዝነበረት 4 ደቂቕ እያ ነይራ። ሶ ነዚ ነገር እዚ ንነዊሕ ግዜ ሰባት ኣሚኖሞ ይኸዱ ስለ ዝነበሩ ዝኾነ ሰብ ነቲ ሪከርድ ክሰብሮ ኣይከኣለን። ደሓር ከኣ እንታይ ክብሉ እዮም፣ እንታይ ከኣ ይብሉ ነይሮም? ምናልባት እኳ ትሕቲ 4 ደቂቕ እንድሕር ነቲ ጉያ ከይዱ ክበጽሖ ክኢሉ፣ ምናልባት እንድሕር በጺሕዎ እውን እቲ ዘለዎ ናይ ሰባት ተፈጥሮ ስለ ዘይፈቕደልና ወይ ሳምቡኡ ወይ ልቡ ተተኪሳ ክመውት እዩ ዝኽእል ይብሉ ነይሮም። ኣብዚ እዋን እዚ ግን ሓደ ሰብ ነዚ ነገር እዚ ኣይተቐበሎን። ሽዑ ነዚ ነገር እዚ ሓቂ ክኸውን ኣይክእልን እዩ፣ ሰባት ካብዚ ንታሕቲ ክንከይድ ንኽእል ኢና ኢሉ ስለ ዝሓሰበ ፕራክቲስ ክገብር ጀሚሩ። ኣብ 1959 ኣከባቢ ከዓ ነታ ሪከርድ ሰይርዋ፣ ኣብ 3 ደቂቓን 59 ከዓ ነቲ ጉያ በፂሕዎ ማለት እዩ። እዚ ነገር እዚ ብዙሕ ነገር እዩ ፈጢሩ። እቲ ዝገርም ነገር እንታይ መሲልኩም? እዛ ነገር እዚኣ ሓደ ሰብ ምስ ሰበራ ብድሕሪ 17 ዝኾኑ ሰባት እዮም ነዚ ሪከርድ ብተደጋጋሚ ሰይሮሞ። እንታይ እዩ ተፈጢሩ? ናይ ሰባት ባህሪ ኣይተቐየረን። ናይ ሰባት ዓቕሚ ኣይወሰኸን። ወላ ሓንቲ ዝተወሰኸ ወይ ከዓ ዝተቐየረ ነገር የለን። ዝተቐየረ ነገር እንተሃልዩ እምነት እዩ። እዚ ሰብ እዚ ሓንሳብ ምስ ሰበራ ብዙሓት ሰባት እንታይ ክብሉ ጀሚሮም? ኦ፣ እሞ እቲ ሰባት ስቕ ኢሎም እዮም ከምኡ ዝብሉ ነይሮም እምበር ካብኡ ንታሕቲ ክንወፅእ ንኽእል ኢና ዝብል እምነት ከጥርዩ ጀሚሮም። ብድሕሪኡ ፕራክቲስ ምስ ገበሩ ከዓ ነቲ ነገር እቲ ከዓ ብተግባር ከዓ ኣብ መሬት ኣውሪዶሞ። ስለዚ ብዙሓት ሰባት ብእምነቶም ደኣሎም ዝግደቡ እምበር ብዓቕሞም፣ ብብቕዓቶም ወይ ከዓ ብፍልጠቶም ወይ ብኻልእ ነገር ኣይኮነን። ነቲ ነገር እቲ ኣብ ህይወትና ንክንበፅሕን ነቲ ነገር እቲ ኣብ ህይወትና ተግባራዊ ክንገብሮ ወይ ነቲ እንደልዮ ንክንበፅሕን ዘይክንበፅሕን ዝገብረና እቲ ናህና እምነት እዩ። እምነት ልክዕ ከም ገመድ ብድሕሪት ዝጎተና እዩ። እቲ ዓቕሚ ናህና እንድሕር ሓይሉ ንኸይድ፣ እቲ እምነትና እንድሕር ጎቲትና ከዓ ንድሕሪት ንተርፍ። ስለዚ ኩሉ ግዜ ክንገብሮ ዘለና ነገር እንድሕር ሃልዩ እቲ እምነትና ኢና ክንፈትሽ ዘለና። ኣብ ኩዕሾ እግሪ እንድሕር ሪኢኹም፣ ብዙሕ ግዜ ሪጎለ ሓደ ፓርት ናይ ኩዕሾ እዩ። ኣብ ሪጎለ ሓደ መፅናዕቲ ተገይሩ ነይሩ። እቲ መፅናዕቲ እንታይ ተገይሩ መሲልኩም? እቶም ሰባት ዓቕሚ ዘለዎም ፕሮፌሽናል ተፃወትቲ ይኹኑ ንሶም ገሊኦም ሪጎለ ስሕቱ። ሪጎለ ንክስሕሲ ኣዝዩ ከቢድ እዩ። ገሊኦም ሪጎለ ይስሕቱ፣ ገሊኦም ከዓ ብዝገርም ኣገባብ ከዓ ነቲ ሪጎለ ከዓ የእትውዎ። ድሓር መፅናዕቲ ምስ ተገበረ ኣብታ ናይ መጨረሻ ሰከንድ ዝሓስብዋ ዝነበሩ እዩ ተፈላልይዎም ነዞም ሰባት እዚኦም። እቶም ኣብ መጨረሻ ፎሪዶ ትኸደኒ ትኸውን፣ ንላዕሊ ዶ ትወፀኒ ትኸውን፣ ንስሕታ ዶ ኸውን እንዳበሉ ናይ መጨረሻ ሰከንድ ከምኣ እንዳተጠራጠሩ ዝቐልዕዋ መብዛሕትኦም ይስሕትዋ እዮም ነይሮም። ዋይ? ነቲ ፊዚካል ፓርት ናህና ስለ ዝቕይሮ እቲ እምነት ናህና። እቶም ኣብታ ናይ መጨረሻ ሰከንድ ናይ ክቐልዕዋ ከለዉ በዚኣ ከእትዋ እየ፣ ከምዚኣ ገይረ፣ እዚኣ ሳይስሕታን፣ እዚኣ ከእትዋ እየ፣ ጎል ከእትዋ እየ እንዳበሉ ዝቐልዑ ከዓ እዚኦም ከዓ ብርግፅ ነቲ ጎል የመዝግብዎ ነይሮም ማለት እዩ። ነዞም ክልተ ሰባት ክፈላለዩ ዝገበሮም እምነቶም እዩ። ቅድሚ ዝኾነ ነገር ምግባርኩም ኣብቲ ሓደ ነገር ዘለኩም እምነት ፈትሹ። ሓደ ሰብ ምእማን፣ ሰብ እኮ ኣይእመን እዩ። ሰብ ክትኣምኖ ኣይትኽእልን ኢኻ። ሰብ ዘይእመን ፍጡር እዩ ዝሓስብን ሰባት ከም ዝእመን ፍጠር፣ ሰባት ጥዑያት ከም ዝኾኑ፣ ሰባት ሓገዝትና ከም ዝኾኑ ዝኣምን ሰብን ናይዞም ክልተ እዚኦም ውፅኢቶም ክትግምትዎ ትኽእሉ ኢኹም። ከምቲ ኣቐድም ኣቢለ ዝነገርኩኹም ቅድሚ ዝኾነ ነገር ምግባረይ ሓደ ነገር ክገብር ክደሊ ከለኹ ኣብቲ ነገር ዘለኒ እምነት እየ ዝፍትሽ። ቅድሚ ዝተወሰነ ዓመታት ካብ ኣብ ከባቢ 2020 ኣቢሉ ይኸውን፣ 19 20 ኣቢሉ ይኸውን፣ ሓደ ነገር ነጊረያ ነይረ ንበዓልቲ ቤተይ። እንታይ ኢለያ? You know what ኢለያ? I don't know መዓስ ከም ዝኾነ፣ ግን ሓደ መዓልቲ ኣብ ዓቢ መድረኽ ስፒክ ክገብር እየ ኢለያ። ሽዑ ከምዚ ኢላትኒ፣ I know ኣቤል፣ ብዙሕ ነገራት ክገብር እየ ኢልካ ኣብ ህይወትካ ከም ዝገበርካ ፈልጥ እየ። እዚ ግን ቁሩብ ኣይከብድን ኢላትኒ። It's okay። ሓደ መዓልቲ ኣብ ዓቢ መድረኽ ወፅየ ስፒክ ክገብር ክትርእይኒ ኢኺ ኢለያ። ምናልባት እቲ ነገር እቲ ዓመት፣ ዓመትን ፈረቓን ወሲዱ ይኸውን። ኣብ ዝተፈላለዩ መድረኻት፣ ኣብ ዓበይቲ መድረኻት ወፅየ ስፒክ ክገብር በቂዐ። ነዚ ነገራት እዚ ክገብር ዝገበረኒ ካልእ ነገር ኣይኮነን፣ እምነተይ እዩ ነይሩ። እቲ ነገር እቲ ክገብሮ ይኽእል ኢለ ኣብ ውሽጢ እምነት ስለ ዝነበረኒ፣ ብምሉእ ብምሉእ ተግባራትካ እዩ ዝቀያየር። እምነትካ ምስ ተቐየረ፣ እቲ ነገር እቲ ትገብሮ ነገራት፣ ንዕኡ ንክትገብሮ ትጓዓዘሉ መገድታት፣ ትገብሮ ነገራት ብምሉእ እዩ ዝቕየር። ካብኡ ዓመት ጸኒሐ እውን the same thing ተዛሪበያ ነይረ። ኦ፣ ኣብዛ ዓመት እዚ ኣታዊና ክንድዚ ክበጽሕ እዩ ኢለያ። ቀሊል ኣይነበረን። ነዚ ዓመት እዚ መጨረሻ ኣታዊና ክንድዚ ክበጽሕ እዩ ኢለያ ተዛሪበያ። ሽዑ ቀዲማ ዝነበረት ታሪክ ስለ ዝነበረት፣ I know ክትገብሮ ከም ትኽእል ፈልጥ እየ ኢላትኒ። መጨረሻ ናይቲ ዓመት ከዓ ኣነ ንባዕለይ ክሳዕ ዝግረም እቲ ሓሲብናዮ ዝነበርና ጎል፣ እቲ ሸቶ ወቂዕናዮ ማለት እዩ። ነዚ ነገር እዚ ክኸውን ዝገበሮ እምነተይ እዩ። እቲ እምነት እዩ። እቲ ኣብ ውሽጥና ዘሎ እምነት እዩ ነቲ ውፅኢት ክንገብሮ ዝገብረና። ሕጂ እምነት ክብል ከለኹ ኮንሽስሊ ስኢልና ዓው ኢልና ንዛረቦ ነገር ኣይኮነን። እቲ ብልብና ንኣምኖ እየ ዝዛረብ ዘለኹ። ገለገለ ሰባት ኖ ኣነ ከምዚ ክገብር እየ፣ ኣነ ከምዚ ክገብር እየ እዩ ክብሉ ይኽእሉ እዮም ብኣፎም። ግን እቲ ዝብልዎ ነገር በይኖም ምስ ኮኑ፣ ገዝኦም ዓፅዮም፣ ካልእ ሰብ ኣብ ዘይብሉ ጸጥ ኣብ ዝበለ ቦታ ምስ ውሽጦም ክዘራረቡ ከለዉ ዲፕሊ ውሽጢ ኣብ ልቦም ይኣምንዎ ድዮም? እታ ቀንዲ ክትከውን ዘለዋ ሕቶ እዚኣ እያ። እቲ ብውሽጥና ዘይንኣምኖ ነገር ዋላ ብኣፍና ተበልናዮ ፍጹም ዝቕየር ነገር የለን። ምክንያቱ እቲ ነገር እቲ እንድሕር ዘይኣሚንናዮ ንእሽተይ ፈተና ከተጋጥመና ከላ ንድሕሪት ኢና ክንምለስ። ንእሽተይ ነገር ከጋጥመና ከሎ ኣቋሪጽና ኢና ክንከይድ። ገለገለ ሰባት ከምዚ ክብሉ ሰሚዕኩም ትፈልጡ ዶ? ክላ ኣነ እኮ ኣይኮነለይን እዩ፣ ኣነ እኮ ዕድል የብለይን፣ ኣነ ዝሓዝኩዎ ኩሉ እዩ ዝበላሸወኒ ይብሉ። ድሕሪኡ ገለ ነገር ምስ ፈተኑ ቁሩብ ክበላሸው ምስ ጀመረ ኣይበልኩኹምን? ነጊረኩም እንደ ኣነ ንዓይ ኣይኮነለይን እዩ ምሽ ኢለኩም ይብሉ። ነቲ ዝብልዎ ዝነበረ ነቲ ነገር እቲ ምስ ኣረጋገጸሎም ሙሉእ ብሙሉእ ንድሕሪት ክምለሱ ይገብሮም። እንተኾነ ግን ሓደ ሰብ ኣነ ክገብሮ ይኽእል እየ ኢሉ ዝኣምን ሰብ ከ ገለ ፈተና እንድሕር ኣጋጢሞ እንታይ እዩ ዝገብር? ኦኬ፣ ከመይ ገይረ ነዚኣ ዝሰግራ? ከመይ ገይረ ነዚኣ ዝሓልፋ? ከመይ ገይረ ካብዚኣ ንላዕሊ ዝኸውን? ካብዚ ሽግረይ እኮ ኣነ በልጽ። እዚ ኩሉ ከምዚ ክገብር እየ ኢለ እንዳኣመንኩ እዩ ዝብል። እዚ ነገር እዚ ከዓ ነቲ ሽግር እዚ ክሓልፎ ከዓ እዩ ዝሕግዞ። እንተኾነ ግን እቲ ኔጌቲቭ ዝኾነ እምነት ሒዝና እንድሕር ንጓዓዝ ኣለና ኮይና ከመይ ጌርና ኢና እሞ ኣብቲ ዝድለ ክንበጽሕ ንኽእል? ሓደ ሰብ እንድሕር ሰባት እኮ እንድሕር ኣለቂሕካዮም ኣይመልሱን እዮም ኢሉ ዝኣምን ኮይኑ ምስ ሰባት ትራንዛክሽን ክገብር ኣይክእልን እዩ። ቢዝነስ ክገብር እውን ኣይክእልን እዩ። ምክንያቱ ኣብዚ ነገር እዚ ዝምልቃሕ ገንዘባት ምውፃእ ስለ ዝህሉ። ከምኡ ተመሳሳሊ ነገራት ኣብ ሓዳር፣ ኣብ ጥዕና፣ ኣብ ስፖርት፣ ኣብ ስራሕ፣ ኣብ ቢዝነስ፣ ቢዝነስ ብምሉኡ ይኸስር የኽስር እዩ ኢሉ ዝኣምን ሰብ፣ ኣብ ቢዝነስ ትኸስር ኢኻ ኢሉ ዝሓስብ ሰብ፣ ቢዝነስ ፅቡቕ ነገር እዩ፣ ኣብ ቢዝነስ ትኸስብ ኢኻ ኢሉ ዝሓስብ፣ እዚኦም ክልቲኦም እዚኦም ኣብ ሓደ ሜዳ ዋላ ኣውፂኹም ድሕር ኣጓዒዝኩሞም፣ እዚኦም ክልተ ሰባት ውፅኢቶም ክልቲኦም ዝተፈላለዩ እዮም ዝኾኑ። ዋይ? ክልቲኦም ሒዞሞ ዝኸዱ ዘሎ መሳርሒ ዝተፈላለዩ እዩ። እቲ ኔጌቲቭ እምነት ሒዙ ዘሎ፣ እቲ ከዓ ፖዚቲቭ እምነት ሒዙ ዘሎ። ንክልቲኦም ዝኣመንዎ ነገር ከዓ ኣብ ምድሪ ክበፅሕ ከዓ ወይ ከዓ ክረጋገፅ ከዓ ናይ ግድን እዩ። እቲ ዝኣመኖ ክረክብ እዩ፣ እቲ ከዓ ዝኣመኖ ክረክብ እዩ። ስለዚ እንታይ ኢኹም ትኣምኑ? ኣብ ህይወትኩም ክትበፅሕዎ ትደልዩ እንታይ እዩ? እቲ ኣብ ህይወትኩም ክትገብርዎ ትደልዩ እንታይ እዩ? እቲ ክትረኽብዎ ትደልዩ ውፅኢት እንታይ እዩ? እቲ ውፅኢት ኸ፣ እቲ ክትረኽብዎ ትደልዩ ውፅኢት ከ እንታይ ዓይነት እምነት እዩ ዘለኩም? ክኸውን ከም ዝኽእል ዲኹም ትኣምኑ ወይስ ክኸውን ከም ዘይክእል ኢኹም ትኣምኑ? Believe me፣ ቅድሚ ዝኾነ ነገር ምግባርኩም ኣብ ህይወትኩም፣ ቅድሚ ብተግባር፣ ቅድሚ እግርኹም ምብጋስኩም፣ ምንቅስቃስኩም፣ ሓንቲ ኣክሽን ቅድሚ ምግባርኩም መጀመርያ ኮፍ ኢልኩም ኣብቲ ነገር እቲ ክኸውን ከም ዝኽእል ዘለኩም እምነት ፈትሹ። Very important ስለ ዝኾነ እዚ ነገር እዚ ማለት እዩ። እንድሕር እምነት ትኽክል ዝኾነ እምነትኩም እንድሕር ሰት ዘይጌርኩም፣ እቲ ነቲ ነገር እቲ ዕዉት ንክኸውን ዘሎ ተኽእሎ ኣዝዩ ኣዝዩ ትሑት እዩ። ስለዚ እንድሕር ዕዉት ክትከውን ትደሊ ኮንካ ክትገብሮ ዘለካ መጀመርያ ነገር ስንቅኻ ምሓዝ እዩ። እቲ ስንቅኹም ከዓ እምነትኩም እዩ። እንታይ ዓይነት እምነት እዩ ኣብ ውሽጥኩም ዘሎ? ኮፍ ኢልኩም ቅድሚ ዝኾነ ነገር ኣብ መዓልቲ ፍርቂ ሰዓት ዋላ እንዳሃብኩም፣ ምሸት ቅድሚ ምድቃስኩም ወይ ንጎ ትስእ ምስ በልኩም እንታይ ዓይነት እምነት ሒዘ እየ ዝጓዓዝ ዘለኹ? ሓደ ብሓደ ህይወትና እንዳፈተሽና፣ ኣብ ጥዕናይ እንታይ ዓይነት እምነት ሒዘ እየ ዝጓዓዝ ዘለኹ? ኣብ ስርሐይ እንታይ ዓይነት እምነት ሒዘ እየ ዝጓዓዝ ዘለኹ? ኣብ ህይወተይ እንታይ ዓይነት እምነት ሒዘ እየ ዝጓዓዝ ዘለኹ? ኣብ ሓዳራይ፣ ኣብ ናብራይ፣ ምስ ቤተሰበይ እንታይ ዓይነት እምነት ሒዘ እየ ዝጓዓዝ ዘለኹ ኢልና ውሽጥና ክንፍትሽ ኣለና። እምነት ነቲ ዘይረአ ነገር ክረአ ዝገብር ኣዝዩ ፓወርፉል ዝኾነ መሳርሒ እዩ። ስለዚ እምነትኩም ፈትሹ። ቅድሚ ዝኾነ ነገር ምግባርኩም እቲ ኣብቲ ነገር ዘለኩም እምነት ምፍታሽ ኣዝዩ ኣገዳሲ እዩ። ናይ ሎማዓንቲ ቪድዮ እዚኣ እያ። ፈቲኹም ክትኮኑ ተስፋ ገብር። እቶም ንመጀመርያ ግዜ ናብ ቻነል ትመጹ ዘለኹም ሳብስክራይብ ምግባርኩም ኣይትረስዑ። እዚ ከምዚ ዓይነት ቪድዮ እንድሕር ትፈትዎ ኣለኹም ከዓ ናብ ኣዕሩኽትኩም፣ ናብ መሓዝኩም፣ ናብ ቤተሰብኩም ሼር ግበርዎ። ቀጻሊ የራኽበና።